ኢንግሊሽ ኣብ 30 መዓልቲ። ሃብታብ ኣካዳሚ 30 ተኸታተልቲ ካብ ለሰን 1 ስጋዕ ለሰን 30 መደባት ኣዳልዩ ኣሎ። ነዘን ለሰን እዚአን ብምክታል ክተምፅኦ ትኽእሉ ናይ ቋንቋ ለውጢ ክትኣምኑ እውን ኣይክትክእሉን ኢኹም። ስለዚ ሎሚ ቀዳማይ ለሰን ሒዝና መፂና ኣለና። ኣብ ግሪቲንግስ ኤንድ ኢንትሮዳክሽንስ ክኸውን እዩ። ኦኬ? ግሪቲንግስ ኤንድ ኢንትሮዳክሽንስ ኣገደሲ ዝኾነ ዝርርብ ወይ ስምካ ኣብ ምሕታት፣ ስምካ ኣብ ምልላይ፣ ምስ ሰባት ኣብ ምልላይን ምስኡ ዝተሓዝን ኣገደስቲ ሕቶታት፣ ከምኡ እውን ሓፀርቲ ዳያሎግስ። ስለዚ ንጀምር። መጀመርያ ሴይንግ ሄሎ፣ ከመይ ኢልካ ሰላምታ ትህብ፣ ከመይ ኢልካ ነብስኻ ተላሊ፣ ከምኡ እውን ኣገደስቲ ሕቶታት። እታ ናይ መጀመርያ ሓረጋት ንርአ። እቲ ኮሞንሊ ኩሉ ሰብ ዝጥቀመለን ናይ ሰላምታ ሓረጋት ሄሎ፣ a bit common። ሄሎ፣ ዝኾነ ይኹን ሰብ ኣብ መገዲ ረኺብናዮ ሄሎ ብምባል ሰላምታ ንኽእል። ወይ እውን a bit less formal፣ ፎርማል ዘይኮነ፣ ወግዓዊ ዘይኮነ ሃይ ብምባል እውን ኣብ መንጎ መዛኑ ሃይ ኢልና ሰላምታ ንኽእል። ካልእ ፎርማል ዝኾነ፣ ወግዓዊ ዝኾነ፣ ብፍላይ ምስ ዓበይቲ ሰባት ክኸውን ንኽእል፣ ጉድ ሞርኒንግ፣ ከምኡ እውን ጉድ ሞርኒንግ ሚስተር ሃይለ፣ ጉድ ሞርኒንግ ሚስተር ጆን ብምባል ሞር ፎርማል ዝኾነ ናይ ኣኽብሮት ሰላምታ ንኽእል። ጉድ ሞርኒንግ ኣብ ናይ ንግሆ ሰዓታት፣ ጉድ ኣፍተርኑን ኣብ ድሕሪ ቀትሪ ክኸውን ከሎ ማለት እዩ፣ ካብ ቀትሪ ክሳብ 6 ከባቢ፣ ጉድ ኢቭኒንግ ድሕሪ ፀሓይ ዕራብ ዘሎ እዋናት ከዓ ጉድ ኢቭኒንግ ብምባል ሰላምታ ንህብ። እዚ ኣዝዩ ፎርማል፣ ወግዓዊ፣ ነኽብሮም ሰባት ወይ ንዓበይቲ ሰባት ሰላምታ ክንህብ ከለና ንጥቀመሉ እዩ። ካልእ ነብስና ክንላለ ከለና ማይ ኔም ኢዝ፣ ማይ ኔም ኢዝ ብሓፂሩ ሽምና ክንብል። ማይ ኔም ኢዝ ሃብታብ። ማይ ኔም ኢዝ ኢልና ምስ ተላለና ወይ እቲ ካልእ ሰብ እውን ሽሙ ምስ ነገረና ናይስ ቱ ሚት ዩ። እዚ ኣብ ትግርኛ ፅቡቕ ሌላ ኢልና ንገልፆ እዩ። ናይስ ቱ ሚት ዩ፣ ፅቡቕ ሌላ። ቃል ብቓሉ ክትርጎም ከሎ ናይስ ፅቡቕ እዩ። ናይስ ቱ ሚት ዩ፣ ምስኻ ምልላይ ባህ ይብለኒ ማለት እኳ ተኾነ፣ ግን በቲ ናይ ትግርኛ ኣገላልፃኻ ፅቡቕ ሌላ፣ ክልተ ሰባት ንመጀመርያ ግዜ ክራኸቡ ከለዉ ብልዎ። ካብኡ ቀፂልና ሽም ምስ ተላለኻ ሃው ኣር ዩ፣ ሃው ኣር ዩ፣ ከመይ ኣለኻ? ኣይ ኣም ፋይን ታንክ ዩ ዝብል መልስኻ ይወሃብ። ስለዚ በዚአን ጌርና ቤዚክሊ ምስ መጀመርያ ንረኽቦ ሰብ ክንላለ፣ ሽምና ክነላሊ፣ ሽሙ ክንሓትትን ሰላምታ ክንህብ ንኽእል ማለት እዩ። ኦኬ፣ ሕጂ ጥራሕ እተን ሓረጋት ምፍላጥ ዘይኮነ ከመይ ይብልዎ ኔቲቭ ስፒከርስ? ማይ ኔም ኢዝ ሃብታብ። ነተን ቃላት ኩለን ፈላልየ ክብለን ከለኹ ፅቡቕ ናይ ቋንቋ እንግሊዝ ምልከት ኣይርእን እዩ። ስለዚ ማይ ኔም ኢዝ፣ ኔም እዮም ድሕፅርዎ። ወይ ትግርኛ ዝዛረብ ሰብ ብቐሊሉ ዝሰምዖ፣ ንእንግሊዛዊ ዝፅግመና ስለምንታይ ኢልና ነዚአን እውን ቁሩብ ክንርኢ ኢና። ማይ ኔም ኢዝ ሃብታብ። ነዘን ኣርባዕተ ቃላት እዚአን ገሊአን ሕውስ ኢለን ይቐርባ። ኣክንዲ ማይ ኔም ኢዝ፣ ማይ ኔም ኢዝ ሃብታብ። ማይ ኔም ምስ በልና እታ ኢዝ ስ ኮይና ልግብ ትብል። ኣብ ፅሑፍ ከዓ ከም ትሪኦ ኣለኹም ኣፖስትሮፌ ኤስ ትኸውን። ስለዚ ኣክንዲ ማይ ኔም ኢዝ፣ ማይ ኔምስ፣ ማይ ኔምስ ሃብታብ። ካልእ ሂ ኢዝ ክንብል ከለና እውን ሂ ኢዝ ንኻልኦት ነላሊ ተሊና ኣክንዲ ሂ ኢዝ ፈላሊና ሂዝ ልግብ ኢለን ይቐርባ። ሂዝ ጆን፣ ሂዝ ዮናታን፣ ሂዝ ዊልያም እንዳበልና እውን ሰብ ነላሊ ማለት እዩ። ናይስ ቱ ሚት ዩ፣ ብዙሕ ዝሓፅር ነገር የብልናን። ናይስ ቱ ሚት ዩ። ነዚአን ከዓ ደጋጊምና ፕራክቲስ ምግባር የድልየና። ዝያዳ እንተ ደኣ ደጋጊምናዮ፣ ብፍላይ እቲ ዝሓፅር ማይ ኔም ኢዝ ኣክንባል ማይ ኔምስ፣ ኢት ኢዝ ኣክንባል ኢትስ፣ ኢትስ ናይስ፣ ኢት ኢዝ ናይስ ኣክንባል ኢትስ፣ ኢትስ ናይስ። እታ ኢዝ ኤስ ጥራሕ ኮይና ወይ ስ ጥራሕ ኮይና ኣብ ድምፂ ትለግብ ማለት እዩ። በዚ መገዲ እዚ ዝያዳ ኔቲቭ፣ ዝያዳ እንግሊዛውያን ዝዛረቡ ዓይነት ኣደማምፃ ወይ ላሃጃ ክህልወና ይኽእል። ስለዚ እዚ መደብ እዚ ኣብ ኩሉ እቲ ኣርባዕተ ስኪልስ ፎካስ ገብር ስለ ዘለዎ እግረ መገድና ቁሩብ ሪዲንግ። ሕጂ ሓፃር ትንበብ ኣላ። መጀመርያ ኣነ ክንበየ፣ ድሕርኩም ተንብዋ ኢኹም። ብዙሕ ግዜ ኣብ ንባብ ሓደ ሙሉእ ሓሳባት ካብቲ ሓደ ሙሉእ ሓሳባት ቁሩብ ፍልይ ዘብሎ ፖዝ ወይ ዕረፍቲ ንብሎ ኣሎ። ስለዚ በዚ መገዲ እዚ ክተንብዋ ኢኹም። እዛ ትሪእዋ ዘለኹም ንባብ ኣነ መጀመርያ ክንበየ፣ ድሓር ምስ ናተይ ብተመሳሳሊ ክተንብዋ ፈትኑ። ነፍሲ ወከፍ ፉል ስቶፕ ክህልወና ከሎ እንዳዕረፍና ንፁር ብዝኾነ መገዲ ከነንብባ ኢና። Hello, my name is Ahmed. I am from Sudan. I live in Kampala. I am a student. I like English. ሕጂ እዚኣ መሰረታዊ ኣብ ናይ ንባብኩም ዓቕሚ ዘማዕብል ነፍሲ ወከፍ ሰንተንስ ፍልይ ኢላ ስለ ትቐርብ ወይ ከዓ ኣብ ነፍሲ ወከፍ መወዳእታ ሰንተንስ ዘሎ ሙሉእ ሓሳብ ፉል ስቶፕ ስለ ነዕርፍ ክንደይ ሰንተንስ ከም ዘሎ ብንፁር ትፈልጥ ኣገዳሲ እዩ። Hello, my name is ሃብታብ ተልና ወይ Hello, my name is ኣሕመድ ተልና እንተ ደኣ እቲ ፉል ስቶፕ ሰጊርናዮ ሓዊስናዮ ኣብ ምርድኡ እውን ኣፀጋሚ ስለ ዝኸውን። ስለዚ በዚ መገዲ እዚ ደጋጊምኩም ብምንባብ ሽዱሽተ ሰንተንስ ከም ዘለዋ እንዳተረዳእኩም እንዳዓረፍኩም ብስርዓት ፕራክቲስ ገብርዋ ኣገዳሲ እዩ። ሕጂ ናብ ዳያሎግ ክንከይድ ኢና። ሓፃር ዳያሎግ ትህልወና እያ። ኦኬ? ክልተ ሰባት ኮይንና ክንብላ ኢና። ድሕርኩም ከዓ ንስኻትኩም ብተመሳሳሊ ምስ ዝኾነ ምሳኹም ዘሎ ሰብ እንዳደጋግምኩም ክትለማመዱ ኣገዳሲ እዩ። ምፍላጥን ምምላኽን በበይኑ ስለ ዝኾነ ፈሊጥኩሞ ክትብልዎ ትኽእሉ፣ ግን ደጋጊምኩም እንተልኩሞ ዝያዳ ብቕልጣፈ ክትብልዎን ዝያዳ ብኮንፊደንስ ብምትእምማን ክትብልዎን ክትክእሉ ኢኹም ማለት እዩ። ስለዚ ሓፃር ዳያሎግ እያ። ነዚኣ ኣብ መንጎይን ኣብ መንጎ ካልኣይን ንብላ ንከታተል። Hello, my name is Habtab. What's your name? Hello, my name is John. Where are you from, John? I am from Singapore. And you? I'm from Eritrea. Nice to meet you. Nice to meet you too. ሕጂ ነዛ ሓጻር ዳያሎግ እዚኣ ብፍላይ ካልኣይ ተሊኩም እንዳተቐያየርኩም፣ ተን ሮልስ እንዳተቐያየርኩም ደጋጊምኩም ፕራክቲስ ጌርኩማ ልክዕ ከም እንግሊዛዊ ክትዛረቡ ዘይትኽእሉ ምኽንያት የለን። ኦኬ፣ ሕጂ ካልኣይ ዳያሎግ ክንርኢ ኢና። መጀመርያ ካልኣይ ኣለኒ፣ ክልቴና ክንስማዓኩም ኢና። ድሒራ ኸዓ ምሳኹም ጥራሕ እታ ዳያሎግ ክንገብራ ኢና ማለት እዩ። ስለዚ ንኺድ። Hello, my name is Daniel. What's your name? My name is Sham. Where are you from? I'm from Eritrea. Where are you from? I'm from Mali. Nice to meet you. And you. ሕጂ ኣቐዲምና nice to meet you ኢልና ነርና። Nice to meet you፣ nice ጽቡቕ ማለት እዩ። To meet you ኸዓ ምሳኻ ምልላይ። ስለዚ ምሳኻ ምልላይ ባህ ብለኒ ከም ማለት እዩ። ብትግርኛ ግን ጽቡቕ ሌላ ንብል። Nice to meet you ምስ በለና ሰብ እንታይ ንምልስ ዝብል፣ ሕጂ እንተሰሚዕኩሞ and you ኢልኒ። Nice to meet you and you፣ ንዓኻ እውን፣ ንዓኻ እውን ምልላይ ባህ ብለኒ ማለት እዩ። And you ሓደ ኣማራጺ እዩ። ወይ እውን nice to meet you ምስ በለና nice to meet you too ኢልና ክንምልስ ንኽእል። ወይ እውን nice to meet you ምስ በለና you too ብሓጺሩ። ስለዚ በዚ ኣገባብ እዚ ክንምልስ ንኽእል። ሕጂ ኣነ እታ ናተይ ፓርት ሒዘ፣ እታ ናይ ካልኣይ ዝጸንሐት ፓርት ንስኻትኩም ክትምልሱላ ኢኹም። ሓንሳእ ምስ በልኩ፣ ነታ ናትኩም መልሲ ንምሃብ ስፔስ ክበኩም እየ ወይ ቦታ ክበኩም እየ፣ ጽበየኩም እየ። እንዳንበብኩም ምሳይ ዳያሎግ ትገብሩ ኢኹም ማለት እዩ። ስለዚ ንኺድ። Hello, my name is Daniel. What's your name? Where are you from? I'm from Eritrea. Nice to meet you too. ኦኬ፣ ስለዚ በዚ መገዲ እዚ ምስ ካልኣይኩም ፕራክቲስ እንዳገበርኩም ብቐሊሉ ስምካ ምልላይን ነብስኻ ምልላይን ምስ ሰባት ሰላምታ ምልዋጥን ኣድላይ ዝኾነ ምልከት ክተጥርዩ ትኽእሉ ኢኹም ማለት እዩ። ኣብ ዝቕጽል ለሰን 2 ወይ ከዓ ፓርት 2 የራኽበና።